سلام كورات تخاتلت فيلمنا لو ما أنت دما أروزر استا حانت بلز تخاتاليت فيلم حيزنا لكم مسئنا لنا كم زيوم عينت بلوز فيلم تاتنا خنسرح لكم مونيتايزيشن كنركب سلازل لنا سابسكرايب ناقوركم نبروغرامنا تواوعوه እቲ ፊልም እንተስጀምር ሓደ ወዲ ብዝገርም ፍጥነት ብእማን ዝተሸፈነ ጎቦ ሓኺሩ ይድይብ ካብኡ ብርሑቕ ጀልባ ስለ ዝረኣየ ቀስተ ኣልዒሉ ጫፉ ምስ እምኒ ፋሕፊሑ ናብ ዘዳለዎ ዕንፀይቲ ይውርወር ካብኡ እቲ ዕንፀይቲ ሓያል ቃፀሎ ፈጢሩ ኣብታ ጀልባ ዝነበሩ ሰባት መፅሉ እቲ በዓል ቀስቲ ክትረኸልና ጀመረ ሕጂ ዘለኹሉ ደሴት ሊያንልዩ ይበሃል ንሓሙሽተ ዓመታት ተኣሲረ ጸኒሐ ዓላማይ ካብዚ ምውፃእ እዩ ነይሩ እዛ ደሴት ብዙሓት ሓደገኛ ነገራት ኣለውዋ ናብ ገዛይ እንትትምለስ እቲ ናይ ቀደም ውሽጡ ዝተሰበረ ሰብ ኮይነ ከይኮንኩስ ንኸተማና ዘማርሩ ሰባት እትሕኽህብ እየ ሽመይ ከዓ ኦሊቨር ኩዊን ይበሃል በለና ኣብ ዜና ከዓ እቲ ዝጠፍአ በዓል ሃፍቲ ኦሊቨር ተረኺቡ ዝብል ዜና ክሓልፍ ጀመረ ኦሊቨር ኣብ ሆስፒታል እዩ ዝንሄ እቲ ዶክተር ከዓ ንወላዲቱ ንሞይራ ሰውነቱ ከም ዝቆሳሰለን ብቐሊሉ ከም ዘይድሕንን ነገራ ንሳ ድማ ብዛዕባ ዘጋጠሞ ችግር ዝነገረካ ነገር ኣሎ ድዩ ኢላ ሓተተቶ ምንም ከም ዘይተዛረበን ወዳ ከምቲ ቅድሚ ሕጂ ዝነበሮ ክኸውን ስለ ዘይኽእል ዓርሳ ንክተዘጋጁ መኸራ ሞይራ ናብቲ ኦሊቨር ዘለዎ ክፍሊ ኣትያ ዳበኸየት ተሓቕፎ ንፅባሒቱ ናብ ገዛ ሒዛቶ መፀት ዋልተር ዝተባሃለ ሰብኣይ ኣዲኡ ንኦሊቨር ስለ ዝረኸብኩ ሓጉስ እየ ኢሉ ሰላም ይብሎ ካብኡ ንእሽተይ ሓፍቱ ትያ መፅያ ብናፍቆት ዘሊላ ሓቆፈቶ ምርኢትና ተቐይሩ ናብ ናይ ሕጊ ጠበቓታት ላውሮንን ጆዋናን ይወስደና ጆዋና ኣዳም ሃንቲ ዝበሃል ወዲ ከቢድ እዩ ክንስዕረይ ንኽእልን በለት ኣብዚ እዋን ላውራ ምስ ሓፍታ ሳራ ዝነበረ ኦሊቨር ናፍታ ከተማ ምምላሱ ብመስኮት ቴሌቪዥን ትርኢ እታ ጋዜጠኛ ከዓ ሒዛቶም ዝነበረት ጀልባ ምስ ሰጠመት ድሕሪ 5 ዓመት ኣብ ውሽጣ ዝነበሩ 7 ሰባት እንትትሞቱ ኦሊቨር ጥራሕ እዩ ብሂወት ተረኺቡ ትብል ምሸት ኦሊቨር ሰውነቱ ብመስትያት እንትትርኢ እዚ ነገር ቅድሚ ምፍጣሩ ኣብታ ጀልባ እንትጓዓዙ ዝነበረ ኩነታት ይዝክር ንናይ ኦሊቨር ኣቦ ንሮበርት ተሓጋጋዚኡ ከቢድ ማዕበል ከም ዝተለዓለ ነገሮ ሮበርት ከዓ ንኦሊቨር ኣብ ቀረባ እዋን ክንምለስ ኢና በሎ ምርኢትና ናብ ሁሉ ኩነታት መሊሱና ቶሚ ዝተባሃለ ናይ ኦሊቨር መሓዛ መፅኡ ተሓቋቆፉ ካብኡ ብሓባር ድራር እናበልዑ ቶሚ ብድሕሪኡ ብዛዕባ ዝተፈጠሩ ነገራት የዋግዖ ትያ ከዓ ኣብ መንጎ ዕላሎም ጣልቃ ኣትያ ዝነበርካዮ ከባቢ እንታይ ይመስል ነይሩ ኢላ ሓተተቶ ንሱ ከዓ ብጣዕሚ ቆራር ነይሩ በላ ቶሚ እውን ናብ ከተማ ኸድና ዘምለጠካ ነገራት ከርእየካ እየ በሎ ሰራሕተኛኦም ሃንደበት ተዓንቂፋ ክትወድቅ ክትብል ኦሊቨር ደጊፉ ሩስያዊት ስለ ዝኾነት ብናይ ዓዳ ቋንቋ የዛረባ ዋልተር ኣብ ኮሌጅ እንተለኻ ናይ ሩስያ ቋንቋ ከም ዝተምሃርካ ይፈልጥን ነይረ እንትትብሎ ኦሊቨር ድማ ኣነ እውን ምስነይ ከም ትድቅስ ኣየስተውዕልክዎ ነይረ በሎ ኣብዚ እዋን ሞይራ ጣልቃ ኣትያ ኣነን ዋልተርን ተመርዒና ኢና ኩለና ድማ ናይ ኣቦኻ ክብሪ ክነዋርድ ድሌት የብልናን እዚ ይረዳእኻ በለቶ ካብኡ ኦሊቨር ናብ መደቀሲኡ ተሲኡ እንትትከይድ ምርኢትና ናብታ መርከብ ይመልሰና ሳራን ኦሊቨርን ብዛዕባ እቲ ዝተለዓለ ማዕበል ኣዕሊሎም ክሰዓዓሙ ምስ ጀመሩ እታ መርከብ ትግልበጥ ኦሊቨር ንሳራ ከድሕና እንትትምኩር ኣይተሳኽዐሉን ተጠፋፊኦም ይኹን እምበር ሮበርትን መሓዝኡን ኣብ ንእሽተይ ጀልባ ኮይኖም ኦሊቨር ንሳራ እናፀውዕ እንትትደልያ ረኸብዎ ኦሊቨር ካብ ሕልሙ ባህሪሩ ተስአ ሞይራ ኣይዞኻ ይትፍራሕ ኣብ ገዛኻ ኢኻ ዘለኻ በለቶ ንፅባሓይቱ ካብቲ ጫካ ዘምፅኦ ሳንዱቕ ንእሽተይ መፅሓፍ የውፅእ ትያ ከዓ ምስ መሓዝኣ ኮይነን ብዛዕባ ዝወስድኦ ሓሸሽ ይዕልላ ካብኡ ኦሊቨር መፂወን ሓደ ዘምፀኸልኩ ይህብቶ ኣሎ ኡዞን ይበሃል ብናይ ቡዲዝም ሃይማኖት ናይ ምርኻብ ተምሳሌት እዩ ሓደ መዓልቲ ከም እንራኸብ ኣሚነ የቕሚጠዮ በላ ካብኡ ቶሚ መፅዩ ሒዝዎ ወፀ ስለ ዝመፃኻ ድግስ ክንገብር ኢና በሎ ኣብ መንገዶም ኦሊቨር ሃንደበት ናይ ኣቡኡ ዝነበረ ፋብሪካ ረኣዮ ቶሚ ብምምፃእኻ ኩሉ ሕጉስ እዩ
ንመን ክትረክብ ትደሊ በሎ። ንሱ ኸዓ ንላውረን በሎ። ላውረንን ጆዋናን ብዛዕባ ኣዳም እናዕለላ ኸለዋ ንኦሊቨር ኣብ ቅድሚኣ ረኸበቶ። ካብ ቢሮ ወፂኦም ወክ እናገበሩ ትምህርትኺ ጠበቓ ንኽትኮኒ ተመሪቂ ኢኺ፣ ንኣዳም እውን ናብ ፍርዲ ክተቕርብዩ ኢኺ በላ። ላውረን ከዓ ን5 ዓመት ጠፊእኻ ነርካ፣ ሕዚ ግን ብዛዕባ ኣዳም ትዛረብ ኣለኻ፣ ንምንታይ ግን ተመሊስካ መጺኻ በለቶ። ይቅርታ ክሓተኪ እየ ኣብ ሓፍትኺ ኸይትፈርዲ እንትትብላ፣ ንሱማ ከመይ ገይረ ኣነ ዝግበርክዎ ስለ ዝገበረት ንምንታይ ይወቕሳ በለቶ። ስለ ዝተናደድኩ ክሓዘነ ኣይከኣልኩን፣ ንዓኻ ኢላ ኸይዳ ብኡኡ ኸዓ ቐርያ፣ ንሳ ዘይኮነትስ ንስኻ ኢኻ ክትመውት ነይሩካ በለቶ። ኦሊቨር ከዓ ይቅርታ ንምባል ከም ዝረፈደ ፈልጥ እየ፣ ግን ብጣዕሚ ይቅርታ በላ። ሲኦል ኣቲኻ ንኽትህሉ ተስፋ ገይረ ነይረ ኢላቶ ገዲፋቶ ናብ ስርሓ ኸደት። ካብኡ ኦሊቨርን ቶሚን ናብ መኪንኦም እንትትከዱ ገጾም ዝተሸፈኑ ሰባት ብጉልበት ዓፊኖም ናብ ሓደ ክፍሊ ወሰድዎም። ፊልምና ናብታ ጀልባ መሊሳትና ሮቦርት ንኦሊቨር ማይ ይህቦ፣ መሓዝኡ ኸዓ ካሊእ ማይ የብልናን ኢሉ ስንቂ ከም ዝወዱ የስታውሶ። ሮቦርት ንወዱ ይቅርታ ተወሳኺ ግዜ ዘለና መሲሉኒ ነይሩ፣ ኣነ ከምቲ እተሓስበኒ ዓይነት ሰብ ኣይኮንኩን፣ ከተማና ኸዓ ኣፍሪሰያ እምበር ኣይሃነጽክዋን፣ ግን ኣነ ቤነ ኣይኮንኩን በሎ። ፊልምና ናብ ናይ ሕዚ ሰዓት መሊሳትና እቲ ወዲ ንኦሊቨር ኣቦኻ ካብቲ ሓደጋ ተሪፉ እዩ እናበለ የሳቕዮ። ኦሊቨር ከዓ ዝነገረኒ ነገር እንተሃልዩ ንዓኻ ንኽቐትለካ እዩ ኢሉ ዝተኣሰረ ኢዱ ከም ዝተፈትሐ ርእዩ ንኽገጥሙ ጀመሩ። ኦሊቨር ንኽልተ ሰባት ምስ ወደቐ እቲ ሳልሳይ ጎዩ የምልጥ። ይኹን እምበር ኦሊቨር ብፍጥነት ተርኪብዎ ማንም ሰብ ናተይ ምሽጥር ክፈልጥ ኣይኽእልን ኢሉ ቀተሎ። ኣብ ቀጻሊ ኸዓ ፖል ዝተባህለ ፖሊስ ወላድ ኣቦኣን ላውራ መን እዩ ድሒንኩም ኢሉ ንኦሊቨርን ንቶምን ሓተቶም። ኦሊቨር ግን ኣይፈልጥን ረኺብካ ጠይቆ በሎ። ፖል ንቶሚ እዙይ ዶ ትፈልጦ ኢሉ ሓደ ምስሊ የርእዮ። ቶሚ ግን ናይ ሰባት ምንቅስቓስ ብቻ ከም ዝሰምዐን ምንም ነገር ከም ዘይረኣየን ነገሮ። እቶም ፖላዊስ ምስ ከዱ ኦሊቨር ብዛዕባ ኣዳም ኣብ ጋዜጣን ኣቦኡ ዝሃቦ መጽሓፍን ሽሙ ይርኢ። ካብኡ ምግቢ በሊዑ ካብ ገጹ ክወፅእ ክብል ሞይራ ጋርዲ ከም ዘምፀትሉ ትነግሮ። ሽሙ ዲግል ይበሃል በለቶ። ዋላ እኳ ኦሊቨር ኣነ ዓጃብ ኣይደለን እንተበላ ብድፊኢ ተዲኡ ግን ዲግል ናብ ዝኸዶ ቦታ ሒዝዎ ይኸይድ። ኦሊቨር መን ኢለ ክጽውዐካ እንትብሎ ዲግል በለኒ በሎ። ገዲም ወታደር ዲኻ ነርካ እንትትብሎ እወ ኣየር ወለድ ነይረ፣ ኣነ ብዙይ ዝኔኹ ናትካ ድሕንነት ንክሕሉ እየ ኢልዎ ንድሕሪት ዝወር እንተበለ ኦሊቨር ኣብታ መኪና የለን። ኦሊቨር ናብ ናይ ቀደም ናይ ኣቡኡ መኻዚኖ ይኣቱ። ኣብቲ መኻዚኖ ኮምፒተርን ዝለማመደሉ ቀስትን ኣስተኻኺሉ ምስ ወድአ ስፖርት ይሰርሕ። ካብኡ ናይ ቀስቲ ልምምድ እንትትገብር ብቴሌቭዥን ኣብ ልዕሊ ኣዳም ክሲ ከም ዝተመስረተ ስለ ዝረኣየ ግሪንሁድ ክዳኑ ተኸዲኑ ይወፅእ። በቲ ኻሊእ ገጽ ኣዳም ንዓጀብቱ ላውረን ሽግር ንኸይትፈጥር ተኸታተልዋ በሎም። ኣብዚ እዋን ግን እቲ ዝነበሩሉ ናይ መኪና ፓርኪንግ መብራህቱ ብቐስቲ ተሃሪሙ ይጠፍእ። ሓደ ጋርዲ ብቐስቲ ተሃሪሙ ይወደቕ። በዚ ደንጊጹ ኣዳም ናብ መኪኑ ይኣቱ። ይኹን እምበር ኦሊቨር ካብ መኪኑ ኣውፂኡ $40 ሚልዮን ንጽባሕ ምሸት ንኸሕልፈሉ ነጊርዎ ይኸይድ። ንጽባሓይቱ ኣዳም ንፖላዊስ ጸዊዑ እቲ በዓል ቀስቲ ዘስዕበሉ ጉድኣትን 10 ሰዓት ከም ዝመጽእን ነገሮም። ንምሸቱ ኦሊቨር ምስ ዲግል ኮይኑ ቶም ናብ ዘዳለዎ ፓርቲ ኸዱ። ቶም ንኦሊቨር ሒዙ ናብ ዕድማቱ ቐሪቡ ነዚ ወዲ ናብ ገዛ ስለ ዝተመልሰ ዝግብኦ ኣቀባብላ ንግበረሉ በሎም። ኣዳም ዓጀውቱ ብኣግባቡ ንኽዘጋጀው ገይሩ ነቲ ፓርቲ ኣብ ፎቕ ኮይኑ ይዕዘቦ። ቶሚ ንኦሊቨር ርክብ ካብ ትፍጽም 1839 መዓልትታት ሓሊፉካ ኢሉ ኣዋልድ ናብ ዝበዝሖ ክፍሊ ወስዶ። ይኹን እምበር ኦሊቨር ሓፍቱ ካብ ሓደ ወዲ ሓሸሽ ክትቅበር ርዩ መናውዚ እቲክ እንትትብላ ዋል 12 ዓመት ኣይኮንኩን ትኽልክለን ንኸይትህሉ ንስኻ ነቦይን ወይትኩም ኢኹም ድሕሪ 5 ዓመት መጺኻ
ከምዘይ ትብለንን ኢላቶ ኸደት ብዝገርም ኩነታት ግን ቦርሳ እንትትፍትሽ እትሓሸሽ የለን ኦሊቨር ሰሪቕዋ ናብ ናይ ጉሓፍ መጉሐፈ እተዎ ኦሊቨር ንላውራን ተራኺቦ ንሳ ኸዓ ኣብዛ ሓለፈ ዝተዛረብኩኻ ይቅርታ ተናድደ ስለ ዝነበረ እዩ ብዛዕባ ሳራ ክሓተካ ዝደሊ ዝፈራሕኽዎ ነገር ኣሎ ግን ከዓ ክፈልጦ ስለ ዝደሊ እዩ ሓፍቲ እንትትመውት ተሳቕያ ነይራ ድያ ኢላ ሓተተቶ ኦሊቨር ኣይተሳቀየትን በላ ኣብቲ ደሴት ብዛዕባ ዘጋጠመ ክትዛረቦ ትደሊ ነገር ተሃልዩ በለቶ ኣብዚ እዋን ግን ኦሊቨር ናይ ስልኩ ኣላርም ፀዊዓ ኣካውንቱ እንትትሪኦ ኣዳም ምንም ቅርሺ እተወሉን ካብኡ ካባይ ረሓቂ ንዓኸውን ክጎደካ ይደልን ምስ በላ ርኢኻ እቲ ደሴት ቀይሩካ እዩ ኢላቶ ኸደት ኦሊቨር ናብ ኣዳም ክኸድ ክብል ዲግል እቲ ፓርት እኮ እዚ እዩ ኢሉ ይመልሶ ኦሊቨር ከዓ ኣገሪሁ ሃንጋ ዓፂዎ ናብ ዝደለዮ ኸደ ናይ ኣዳም ጋርድታት ኣብቲ ጠንቀቕ ኮይኖም ይሕልዎ ኣለዉ ፖላዊስ እውን ኣብ ታሕቲ እኒሄው ሃንደበት ግን ናይቲ ህንፃ መብራህቲ ጠፊኡ ኦሊቨር ነቶም ጋርድታት ሓደ ብሓደ እናውደቐ ናብ ናይ ኣዳም ቢሮ በፅሐ ኣብዚ እዋን ኣዳም ነቶም ፖላዊስ እቲ ቀስቲ ዝሓዘ ወዲ ከም ዝመፀ ነገሮም ኦሊቨር ምስ ሓደ ጋርዲ ብብግቢ ገጥሞ ኣለዉ ሃንደበት ግን ብጥይት ተሃሪሞ ወደቐ ካብኡ ናፍቶም ፖላዊስ ቀስቲ ተኪሱ የምልጥ ፖላዊስ ናብቲ ፓርታ ኣተዉ ፖል ከዓ ናብቶም ይኸይዱ ሎም ምሸት ፀጉረ ለወጥ ሰብ ርኢኻ ዲኻ በሎ ኦሊቨር ግን ጣልቃ ኣትዩ እዚ እኮ መዘናግዒ ፓርቲ እዩ እንትትብሎ እፈልጥ እየ ግን ከዓ ሎም ምሸት ኣብ ልዕሊ ኣዳም ዘጓነፈ ፈሊጥካ ዲኻ እቲ ገበነኛ ግሪን ሁድ ዝተኸደነ ሰብ እዩ እንትትብሎ ኦሊቨር ድማ እንተረኺብካዮ ሽልማት ኣለካ ኢልዎ ናብቶም ዕድማት ዘይሩ ግሪን ሁድ ክዳን ዝተኸደነ ሰብ ዝረኣየ ኣሎ ድዩ ዝረኸበ ተሃልዩ $2 ሚልዮን ክሽልም እየ በሎም ፖል ብጣዕሚ ሓሪቑ ንስኻ ግን ሳራ ጓለይ ንኽተድሕን ሞኪርካ ዲኻ ኢሉ እንትትሓቶ መልሱ እንተይሰምዖ ናይ ፖል መሓዛ ዝኾነ ፖሊስ ንኸምዝን ወዲ ኸምዝን ሰዓቱ ይኮነን ኢሉ ሒዝዎ ይኸይድ ቶም ንኦሊቨር ኣብቲ ደሴት ግን እንታይ እዩ ተፈጢሩ ኢሉ ሓተቶ ንሱ ከዓ ብዙሕ ነገር በሎ ንጽባሓይቱ ኣዳም $40 ሚልዮን ተሰሪቑ ምስ ሰራሕተኛታቱ ይጨቓጨቕ ኣሎ ኦሊቨር ከዓ እቲ ገንዘብ ትራንስፈር ምስ ገበሮ ኣዳም ሃንቲ ዝብል ሽም ካብቲ ኣቡኡ ዝሃቦ መፅሓፍ ይድምስሶ ናይ ፊልምና ምርኢት ናፍቲ ባሕር ሞሊስና ሮቦርት ንኦሊቨር ክትድሕን ኢኻ ኢልዎ ሽጉጥ ኣውፂኡ ንመሓዝዎ ቀቲሉ ንባዕሉ እውን ዓርሱ የጥፍእ በቲ ካሊእ ገጽ ላውረንን ጆዋናን ኣዳም ቅርሺ ከም ዝተሰረቐ ሰሚዐን ይሕጎሳ ኣብ መንጎ እውን ቶሚ መፅዩ ምስ ላውረን ወክ እንትትገብሩ ቶሚ ትማሊ ምሸት ደኣ ታኢኺ ምስ ኦሊቨር ምስ ዕለልኪ ቀልጢፍክ ንገዛኺ ኸድኪ እንትትብላ ንሳ ከዓ ኣብ መንጎና ምንም ዓይነት ርክብ የለን ሕጂ ናብ ስርሐይ ክኸይድ ኣለኒ ኢላ ገዲፋቶ ኸደት ከምዚ እንትትበሃሉ ግን ኦሊቨር ተሓዊኡ ይሰምዖም እዩ ዘሎ ናፍቲ ባሕር እንትንምለስ ኦሊቨር ኣብታ ንእሽተይ ጀልባ ኮይኑ ደሴት እንትትርኢ ንዕዘቦ ናይ ሞኢራ ጋርዲ ንኦሊቨር ንኽጨውዩ ዝቆፀርክዎም ሰባት ፖሊስ ክፈልጦም ይከኣለን ስለዚ ዳግማይ ንኦሊቨር ንጨውዩ እንትትብላ ሞኢራ ከዓ ግደፎ ወደይ ዝፈልጦም ነገራት ንምፍላጥ ካሊእ መንገዲ ኣሎ እዩ እንትትብሎ ቀዳማይ ክፋል ይውዳእ እምበኣር ከስ ክቡራት ተኸታተልቲ ፊልምና ኣረው ቀዳመይቲ ክፋል ከመይ ርኢኹማ ብጣዕሚ ደስ በሃሊት ከም ዝነበረት ኣይጠራጠርን ኣብ ቀጻሊ ተበራታቲዕና ንኽንሰርሕን ከምዚኦም ዓይነት ብሉፃት ፊልምታት እንትንሰርሕ ንድኻምና ሳብስክራይብ እናገበርኩም ንመደብና ንኽትሕግዙ እናተላበብኩ ካልአይቲ ክፋል ኣብ ቀረባ እዋን ተጸበዩና